مسناها قويتايلن كفني بلبي كسكون أبساي حزوني أبرغي دخيم قناعتي عاد كنستيون للو قناعتنا نلعب قناعت عب حداري عب حصي ميدان لزي وينا نلعلمو قطا لحواتي كوس صقش كوا خد نجمر مقنع يدل ده يدل كوا من نجمر استي እሺ ኣብ ቅንኢ ለለን ርዲት ሓደ ግዜ በርግጥ ቅንኢ እንትን እንዲዩ ማለት ሕዚ ለምሳሌ ሓደ ግዜ ካብ ውሽጢ ልመንጨይ ቅንኢ ኢለ ይሓስብ ማለት በዓልና ክነምፆ ወይ ደሞ ክነቋርፀለይ ንኽእል ቅንእታት እኒአ እዩ ብመሰረቱ ግን ቅንኢ የድሊ እዩ ኣየድሊ ልማል ግን ቅንኢ ኩሉ ጠቃሚ ኣይኮነ ይልማል ልወስደና ነገር ከይኾን ማለት እዩ ግን ሕዚ ለምሳሌ መንፈሳዊ ቅንእታት እኒአው እዮም ሰባት ጽቡቅ ገብር ተለው ሰባት ሕዚ ለምሳሌ ብፀወታ ተርእና ይልዋሉ ሰባት ተክሊል ፈጽሞም ትርኢ ተለኻ ዝኾነ መንፈሳዊ ቅንኢ ይስማዓካ እዩ ሰባት ብቅዱስ ቁርባን ሓደ ክኾን ትርኢ ተለኻ ቅንኢ የምፀካ ኣብ ፀወታዊ ቅንኢ ንርኢ ተለና ደሞ ለላ ሓደ ግዜ ካብ ልተጋጊየ ርድኢት እንትን እዩ ቅንኢ እዩ ሕዚ ለምሳሌ እሱ ከዓ ላብ ካሊእ ይወስደና ላብ ዘይተደለየ ነገር ላብ ኢማጅን ንገብሮ ተለና ልባዕል ላብ ካሊእ እንተወሰነት ለግን እያ ሃም ተድሊ ዓይነት ቅንኢ ማለት እዩ ማለት ምክንያታዊነታ ማለት እዩ ሕዚ ለምሳሌ ኣነ ብፍቅረኛ እንድሕር ቀኒስ ማለት ናየ ክኾነለይ ካብ ምድላ እዩ ኢለ ይሓስብ በቃ ማለት ልኡለ ካብ ምስስዐ እዩ ኢለ ይሓስብ እዛ ማለት ሕዚ ለምሳሌ ተወሰነት ቅንኢ ሃም ተድሊ እያ ኢለ ይሓስብ ማለት ኣብኡ ሰይንስ ሃምለለኒ ኣብኡ ፍቅሪ ስምዒት ሃምለለኒ መርአይቶት ሃም ይወስድዋ ብዙሓት ሰባት ሶስታ ተድሊ እያ ኢለ ይሓስብ ሃም በዓል እሱ ኣባየ ኣነ ከዓ ኣብኡ ግን ኣብ መብዛሕትኡ ለሎ ቅንኢ ግን ኣድላ ኢለ ይሓስብ ማለት ሕዚ ሃሚ ይመስለክን ሓደ ግዜ ካብ እምነት ምጉዳል ማለት ኣብ ብለይ ምትእምማን ወይ ለለ ፅንዓት ብለይ ምህላዮም ወይ ለለ ብጣዕሚ ካብ ምስስዖም ላብ ካሊእ ነገር ይድልዩ ሕዚ ለምሳሌ መን ደወለልኺ መነበለልኺ ካብ ቅንኢ ልተልዓለ ማለት ሃሚ ኢልኩም ሰወዳት ትስሕቂ በቃ እስኽናየ ብቻ ኢኺ ሃሚ ኢልኩም ካሊእ ወዲ ትኸዲ እዝታት እኒኦም ካብዚ ከዓ ብዙሕ ግዜ ኣብ ካሊእ ነገር ትፈጥረሉ ርእስኻ ካሊእ ነገር እንትን ርእስኻ ብካሊእ ነገር ይምላእ ማለት እዩ ማለት ዋላ ዝወታዕተይ ዋላ እዛ ጓል ኣንስተይቲ ኣብኡ ትቐንእ ተላ እና ቅንኢ ዛልተወሰነት ና ፍቅሪ መግለፂት ማለት ና ፍቅሪ መግለፂት እኳ ይኮነት ግን ኣብኡ ቦታ ሃምለለኒ ልኡ ስምዒት ሃምለለኒ ልገልፀላ ንእሽተይ ና ቅንኢ መንፈስ ኒኣ ኢለ ይኣምን ኣነ ሙሳይ ተዓቢ ንዓበየት ትኸደ እሳልለይ ምዕባይ ምምካር የለ ኣለኹ እሺ ቅንኢ ኣይድሊ ይብል ኣነ ለላ ኤለመንታይ ተይልና ክርስቲያን እንዲና ብስሩዕለ መጽሐፍ ቅዱስ ታይ ይብል ኢና ክንብል መሰረትናስ መጽሐፍ ቅዱስ ስለልኾነ ከዛ ኣብ ቀዳማይ ቆሮንጦስ ምዕራፍ 13 ብዛዕባ ፍቅሪ ይገልጽ ፍቅሪ ይታገሳል ቸርነት ይገብር ፍቅሪስ ኣይቀንኢ ይብለው እና ፍቅሪስ ኣይቀንኢ እውነተኛ ፍቅሪስ ኣይቀንኢ እንዳውምስ ታይ ይገብር ናይ ደስታ ይደሊ ቸርነት ይገብር ይብል ካብ ተወሰኸ ገላትያን 5 ለልታይ ይገልጸልና ዞም ናስጋ ፍረታት ልባል ነው ናይ መንፈስ ለነዩ ናይ ስጋ ለነዩ ካብዞም ናስጋ ፍረታት ሓደ ቅንኢ እዩ ቅንኢ ልቀንእ ሰብስ ናይ ስጋ ፍረ ነይዎ ቅንኢ ለለዎ ሰብ ፈፂሙ መንግስቲ ኣምላኽ ኣይወርስ ኢሉ ኣው ስለዝኾነ ይትልሊ ብዓብዩ ሕጂ ቅዱስ ጳውሎስ ሃምልበሎ ኮይኑ መጀመርያ ግን ኣብ ብሉይ ኪዳን ከይድና ለለ ና መጀመርያ ካሊእ ኣምላኽ ኣይተምልኽ ኣነ ቀና ኣምላኽ የድልዮ ባዕሉ ኸይድ ለለ ኣብ ጸሎተ ነቢያት ኸይድኺ ጸሎተ ሙሴ ትኸይድኺ ወረይ እግዚአብሔር ወቀን ኣለልንዮ ማለት እግዚአብሔር ሲ ያዕቆብስ ሓዲግዎ ዝልወለደካ ኣምላኽ ሓዲግካ ረሲዕኻዮ ዝዛዕበየካ ኣምላኽ ረሲዕዎ ዶ ከምኡ ስለረኣየ ኣምላኽ ለለ ቀኒዩ ካብኡ በዞም ህዝቢ ለይኾኑ ንኸቕንኦም ለለ ሞኪሩ ልብልንዮ ኣብ ጸሎተ ነቢያት ኸይድና ናብና ጸሎተ ሙሴ ማለት እግዚአብሔር ባዕሉ ኳስ ኣነስ ቀና ኣምላኽ እየ ይልና ምቕንኡስ ሓመኽፋት ይኾን ግን ሓናናዊ ኢና ላብ ካሊእ ክንኸዶስ ኣይደልየናይ ላብ ናይና ነምፀት ኣለና እሱ ናይና ኢላብ ካሊእ ክንኸደና ሳይሆን ዝኾነ ሲንስ ግን ያ ማለት ነው ስስዓ ልበሃል ነው ስስዓ ጉጉት በቃ ንሕና ንኣምላኽ ኢና ኣምላኽ ለለ በቃ ናዩ ኢና ስለዚ ናዩ ካብ ናዩ ና ምንም ክንከዳ ይንደሊ ኣብ ፍቕራዊ ህይወት ለለ እንድሕር ክንረአ ኸይድና ለለ ኣነ ዝናየ ለኾነ ሰብ ናየ ማንም ክነኻለ አይደለም ካብ ምስሳዕ ይልተልዓለ ምስሳዕና ለይምእማን ይፈላለዩ
ለይምእማንና ምስሳዕ ይፈላለዩ ካውለለ ምጥርጣር ኣምፂኻ ለለ ናብዛ ለይምእማን እያ ትኸላ ዘይምእማን ምጥርጣር ናብዚያ ትመፅእ ካብ ዝጠራጠረ ካብ ምጥርጣር ዝተለዓለት ኮይኑ ዝቕኒ ካብ ስሳዕ ዝተለዓለት ኮይኑ ግን ሓደ መንፈሳዊ ቅኒ እዩ መንፈሳዊ ቅኒ ሃምደሎ ኮይኑ ሕጂ ሰይጣናዊ ቅኒ ናብ ልብል ንኸዶ ኣለና እንድሕር ናብ ምጥርጣር ኸይና ማለት እዩ ናብ ካሊእ ከይኸዶ ንምንታይ ሰላም ተይላስ ዝኾነ ቺት ዝገበረትሉ ዓይነት ክሳዕ ልመስሎ እንድሕር ኮይኑ እዚ በቃ ሰይጣናዊ ቅኒ እዩ ካብ ፍቅሪ ለ ወፂኡ ክንብሎ ንኽእል ኢና ምክንያቱም ናብ ፍቅሪ ዴፊኒሽን ኣይገልፆንሎ ማለት እዩ ስለዚ እዞም ሕዚ ወጣታት ዝጥቀምዎ ዘለዉ ነገራት ታኾንካ ከምዚ ጌርካ ታኾንካ ውቂዕካያ ምስ ወዲ ርእያ ታኾንካ በቃ ቅኒ همز عينت ما تحز لمثالي بايزوي كن إلى دقفنا ويدوم كن إيه كلن يولا بالنا يخوناي التوسنة تقني أنا ولا حزي لمثالي دلي كقري عليه خد عينت مالتي وما ولا حز زاسين ساس زاسمي سالم تسمعتني اللي بلا ليد ولا حز مقريتني إلس كقري عليه خد عينت كن قني عيلي حس أنا مالتي ما تهمي مكلك حز لمثال بقى فوتيم دليم يهون خلهم بحرياتم تخون ما حز لمثالي أنا حزيك إن إلى دقفقي يخون قيقن هذا حدا جزي دلينا لين قان أنا جرجن يعني مات ذاك الناس كنا قارص دلينا كن ليت قارص عينات مالتي قالوا هند كوش خاص مت هذي أنا بزحتك أنا سيخواق تلوس زي أستقن نجرس أي تخني بقى سلز تقريخن نو دلينا يخون نتيجة مت لا مالت حز لمثالي كو بدحر زو درجة مستفاد سما يقرينا يلامو كحز زوجني أس من مالتي خنت ويسول أرديون أنا كوب بزوني أنجليا so زونيات كتقني أخنت إيش understand جيرنا نو جن زاد نجر كده ما تقول لك زاد سمعت ثانية so أنا كابزا نجر زي التلود أخوات دلينا أخونا تيزاك أنا تمت لا إله حس أنا مالتي so كاوشتنا تمتني زوجني أجن كاخفاتم كابلي متأمانم كاب مترد أرم أو كاب يمنا الساعة ما يخونتك أزا فقرية السلالة بقى ناينيو لو خليك خدن لا كابلي من لاي بقى همزي لولنا يا مالتي إكزابيرس أنا أملاكية لول الناس احنا لا خالي ماتنا ديابلوس دقق نخون يدلينا بامثالو الفطرنا ناين كنخون ناندل سو اسلا ناييو وي سواييو وي فقرنا وي حصيي لن اسكال حازو درسس خالي تقالن سيتي وي خاليتي ود تبعتاي كوستولم سلا ليدلي لتوسنتنا قن منفسني الى حس سالله لخونه ناينت خا مغلص تكون تخيا باطغالاي كن حزي مبزحتو وطات نوري إلنا مخنيات كيروم لغورو ويدومو نايئيا إلوم لغورو ستيل بتعم بزح نقال الكيسر حي قدوان بتعمي سرحان دومو سوشي بالنت تخوينو حز لمثالي بزحات سوات كواقع بزحات ودات كواقع تخوينو دقا توعاتي لبهمو مالتي سرحهم بزحات دقا نستيو لقانو تخوينوس زنا فقري هيوتومس انتوني خوان تقجق التمولو اقزع خونمو أحدا رأتي خازع سيت حساس بك أنا حزب بزحات دقا نستيو بهم سات نقاري واقع الخوانا مات احنا عبينا خواني عبشم قلنا قزعينا تبرقد تاي زوزنيس إيمن تنقاري لمن تاي تقاطعوكم الخيس السول ردونا أسال بلا خالي السلخة أسا تردو إلا من قدم خالي حدا زي للا هم قلت أني النت عينت لنيو حز لمثاليس كلكو طيقني يتلو مالت لفقرنيا كل من نقار